ድኽነተን እባ እንታይ ይብስኦም ድኻ ኸፍቅር ስምዒቱ ክገልጽ ከም ሰብ ክነብር ኣይኽእልን ማለት ድዩ ድኽነት ዶ ሓሲብካሉን ደሊኻዮን ዲ ዝመጽእ ንምንታዮም ሰባት ከም ሰብነቶም ጥራሕ ዘይኽበሩ ናይ ኣተሓሳስባ ድኽነት ዶ ይብእስንከ ሰምሃል ይበሃል ናይ ኮሌጅ ተምሃሪት እየ ኣቦይ ነደይን ብዘይ ኣነ 5 ቆልዑት ወሊዶም ኣነ ሻልሻይቶም ምዃነ እየ ዳርጋ ብዕድልና ብፍቓድ ፈጣሪና ዓቢና ኣብ ገዛና መልክዕ ጸባይ ቁም ነገር መሊኡ እዩ ናይ ናብራ ድኻ ምስትኾን ድኽነት ከይፈታኻ ሕይወትካ ብጥንቃቐ ክትመርሕ ይገብረካዩ ኣቦይ ዋርድያዩ ዝሓድር እተን ዝረኸበን ደሞዝ ቅድመ ምስካሩን ምስታዩን ስርሑ ስለ ዝፈልጥ ፈልየ ቅምጠን እዚአን 8 ርእሰየን እዚአን ከዓ ንዓይ ጥራሕ ኢሉ ፈልዩ እንዳረቂ ዝኣቱ ብዙሕ ግዜ ንምንታይ ከም ዝገብር ኢለየ ዝገረም ነይረ ሓደ ግዜ ከዓ ነገር ኣቦይ እኮ ንፉዕ እዩ ከምቶም ገሊኦም ሙሉእ መሃይኡ ሕንፍፍ ሓዲሩ ንገዝኡን ንናብርኡን ተወሳኺ ርእሲ ሕማም ኣይኾነን ይብል ኣደይ ድማ ኣብ ዕዳጋ እንተስ ሽንኩርቲ እንተስ ኮሚደረ ሸይጣያ ገዝኣት ተዓቱ ንሕና ድማ ገሌና ቆሎ ገሌና ዝበሰለ እንቋቑሖ ክረምቲ እንትመጽእ ድማ በለስ ካልእ ነገርን ሸይጥና ንደፍተር ይኹን ንመዓልታዊ ቀለብና ኣይንስአንን ንገዛና ኣነ ጥራሕ እየ ጓል ኣንስተይቲ ሓደ እዋን ንሞዴስ መግዝኢ ዝስእነሉ ጊዜያት ኣሎ ያው ከምቲ ዘዋጋዕኹኹም ድኽነትና ብጥንቃቐ ክንነብር ስለ ዝገበረና ኩላትና ናብራ ክነመሓይሽ ኢና ንጽዕር እምበኣር ናብዚ መረባዚ ዘምፀአኒ ጉዳይ ከኣቱ ኣብ ገዛውትና ብጣዕሚ ሃፍታም ኣለዉ ወዶም ዩኤል ይበሃል መልክዐኛ ተባዕታዩ ዝረአየቶ ጓልያ እትብህጎ ገና ተምሃራይ ኮሌጅ ኮይኑ መኪና ናይ እግሩ ኣቦኡ ይህቦምዎ ብኡ እዩ ዝንቀሳቐስ ዝበዝሑ ኣሕዋቱ ኣብ ደገዮም እሱ ጥራሕ እዩ ኣብዛ ዓዲ ዝነብር ናይ ምኻድ ድሌት ስለ ዘይብሉ ዘይኮነስ ብዙሓት ፕሮሰስ ስለ ዘበላሸወዩ ክኸይድ ዘይከኣለ ዩኤል ኣመናኽሩ እዩ እቲ ኹርዓት ካብ እተዓባብያዩ ዝኸውን ኢለ ይሓስብ ወለዱ እውን ዳርጋ ከምኡ እዮም ኣቦኡ ኩሉ ግዜ ክትጻረፉ እንተለው እልፍ ድኻ ተኣኻኺቦም እዮም ኢሎም ዝጻረፉ ንዩኤል ኣፍቂረዮ ፍቕሪ ስለ ዝኮራዕኻ ስለ ዝሃፍተምካ ወይ እውን ድኻ ስለ ዝኾንካ ኣይገድፈካን ፍቕሪ ሓያል እዩ ብፍቕሪ ዩኤል ዘብዘብ ኣቢሉኒ ክወግሕ ክመሲ ዩኤል ክበልዕ ክሰቲ ክሰርሕ ዩኤል ክመሃር ዩኤል ጥራሕ ኮይኑ ሓሳበይ ዩኤል ልበይ ጥራሕ ዘይኮነስ ኩለንተናዩ ወሲድዎ ሓደ መዓልቲ ኣብ ደገ ኣፍ ገዝኦም መኪና ሒዙ ክወፅእ ተጸቤ ረኺበዮ ዘውግዕካ ነገር ኣለኒ ዝጣዕመካ እንተደኣ ኮይኑ ምስ በልክዎ ዓዊሉ ናይ ንዕቐት ሰሓቕ ሲሒቑዩ ምስ መን ምሳይ ደኣ እንታይ ክተውግዕኒ ደሊ ክበለኒ ንዕቐቱን ሰሓቑን ብፍቕሪ ስለ ዝዓወርኩ ከምዘይረኣኽዎ ከምዘይሰማዕኽዎ እየ ሓሊፈዮ ፍቓደኛ እንተደኣ ኮይንካ እናኸርና እንተነውግዕ ደስ መበለን ንበልክዎ ድሓን ኣብኡ ኮይንክ ጥራሕ ኣውግዕኒ ክብል መለሰለይ ቁሩብ ሓሲበ በቃ ክዛረቦ ወሲነ ዩኤል ፈቴካ ማለተይ ኣፍቂረካ በልክዎ መሬት እናጠመትኩ ንመናዓይ ኣትኽንደይከ ትደፍሪ ኽኸ ብስሩ ቁሩብ እኳ ኣይትስከፍን ኣቕምኽ ዘይትደሊ ንስኺ ክዳንኪ እኳ ክትቅይር ዘይከኣልክስ ምሳይ ምስ ወዲ ኽቡራት ክተፍቅርን ናይ ፍቕሪ ዝምድናን ክትምስርቲ ሓሲብኪ ኢሉ ደጊሙ ኣዊሉ ሰሓቐ ብመልሱ ደንጊፀ ንምንታይ ኢለ መልሲ ክህቦ ምስ በልኩ መኪኑ ቀልዒሉ ገዲፉ ንኸደ ካፍታ ዓለት ንሳ ደጋጊመ ናብ ስልኩ እንዳደወልኩ እንተዘይልዒሉኒ ድማ መልእኽቲ እናፀሓፍኩ ንኡ ዘለኒ ፍቕሪ ብተደጋጋሚ ምንጋረይ ቀፂለ
ሓደ ግዜ ኸኣ ኣብ ገፀይ ክዳን ክቐይሪ ነፍሲ ክትሓፀብ ኢሉ ቅርሺ ደብሪለይ ይኸይድ ኣነ ግን ፍቕሪ ድዩ ዋላ ህልኽ ግን ክስዕሮ ከም ዘለኒ ወሲነ ሓደ መዓልቲ ግን እንታይ ከም ዝሓሰበ ኣይፈልጥን ብንኩኡ ደው ኢሉ ሰምሃለይ ክንራኸብ ደልየ በለኒ ተሓጒሰ መጀመርታ ስለ ዝሰዓርክዎ ቀፂለ ድማ ፍቕሪ ስለ ዘይከሰርኩ ተራኺብና ዮኤል ዓይኒ ዓይነይ እናረአየ ይቕሬታ ክሳዕ ሎሙዓንቲ ኣጸቤኪ ግና ያው ኣብዚ ቀረባ ግዜዩ እቲ ናይ ውሽጠይ ስምዒተይ ዝተረድአኒ ሮቤል ኣርከይ እውን ክሳዕ ዝስምዐኒዩ ነጊሩ እንበለኒ ተሓጒሰ ሓቆይ ፈሲዒመዮ በቃ ዩኤለይ ናተይ ኮይንካ ኢላ ሓቆይፈዮ ምስ ዩኤል ፍቕሪ ጀሚርና ብዙሕ ግዜ ግና ምስ መሓዝቱ ክራኸብ ከሎ ከይድውለሉ ስልኩ ይዓፁ ብሕቡእ ክንራኸብ እዩ ዝደሊ ኩነታት ዩኤል ግራ ከኣትወኒ ጀሚሩ ምስ መሓዙትካ ንምንታይ ዘይተፋልጠኒ እንትብሎ መሓዙተይ ክስሕቁነ ይደልን ይብለኒ ብቻ ብዙሕ ንክትሓስቦ ዝኸብድ ነገራት እዩ ዝነግረኒ ነይሩ ብዙሕ ግዜ ድማ ንኽንራኸብ ይሓተኒ ብሓደ ክንሓድር ኣነ ግና ይፈርሖ ስለ ዝነበርኩ ብዙሕ ምኽንያታት እየ ዝህቦ ነይረ ሓደ መዓልቲ ግና ምሳሕ ብሓደ ንኽንበልዕ ጋቢሱኒ ገና ብቐትሩ ኣነ ቢራ ንሱ ኸኣ ዊስኪ እናሰተና ኣብ መንጎ እቲ ዊስኪ ጣዕሚ እዮ እንዳበለ የስትየኒ ነይሩ እቲ ዝሰተኽዎ ቢራ እውን ብዙሕ እዩ ነይሩ ልዕሊ ዓቕመይ ስለ ዝኾነ ሰኺረ ሃለዋተይ ኣጥፊአ ነይረ ዮኤል ነዛ ክፍተት እዚኣ ተጠቒሙ ክብረይ ወሲድዎ ድሕሪ ዝመዓልቲ እውን ፍቕሩ ግን ኣይቀነሰን ንቑሩብ እዋናት ብሓደ ክነሕልፍ ጀሚርና ሓደ ግዜ ክብረይ ክስካብ ዝወሰዶ ምንም ክገብር ስለ ዘይክእል እቲ ዝደልዮ ኩሉ ሻብ ክህቦ ጀሚረ ግና ድሕሪ ግዜ ደው ኢለሉ ስልኮ የልዕልን ክረኽቦ ፈቲነ እውን ኣይከኣልኩን ገዝኡ ምስ ዝኸድ እውን የለን ከብለኒ ጀሚሩ ሓደ መዓልቲ ግና ሙሉእ መዓልቲ ካብ ደገ ኣፍ ገዝኦም ከይተለዓልኩ ዒለ ከኣቱ ረኺበዮ ካብ ኮፍ ዝበልኩሉ ተላዒለ ድሓን ዲኻ ዩኤለይ ኣፂኻንኮ እንታይ ኮንካ ዲኻ በልክዎ ዩኤል እቲ ናይ መጀመርያ ንዕቐቱ ጀሚርዎ ኡፍ ክደፍናስከ እንታይ ክደሊ ክመፂ ክበለኒ እዋ ዩኤል ኣነ ኮ ሰምሃልየ በልክዎ ሰምሃል ሙኻንኪ ድገምለይ ኣይበልኩ ክንበለኒ ቅፅል ኣቢሉ ኸኣ ድሕሪ ሕዚ ኣብ ኣነ ዘለኽዎ ቦታ ኣብ ጥቓይን ከይረኽበኪ ሕራይዶ ክብል ኣፋጠጠለይ ንምንታይ ዩኤለይ እንታይ በዲለካ ደ ክብል ጠይቐዮ ቅፅል ኣቢሉ ኸኣ ድሕሪ ሕዚ ኣብ ኣነ ዘለኽዎ ቦታን ኣብ ጥቓይን ከይረኽበኪ ሕራይዶ ክብል መለሰለይ ንምንታይ ኢለ ክነብዕ ምስ ጀመርኩ በቃ እቲ ዘርሌኒ ስለ ዝረኸብኩ ዘርሌኒ ወሲደ ነጋዳይ ኸኣ ዘርልዩ ዝወስድ ስለዚ ዘርሌኒ ወሲደ ሕጂ ካብ ቅድመይ ተኣለይሉ ደፊኡኒ ገዝኦ ኣትዩ ናይ ዩኤል ሕማቕ ነገራት ንምርሳዕ ቁሩብ ግዜ ጥራሕ እዩ ወሲድለይ ኣብዚ ጉዕዞ እዚ እናሃለኹ ሃንደበት ናይ ደገ ዕድል ስለ ዘጋጠመኒ ኣብ ሓፂር እዋን ፕሮሰሰይ ወዲአዮ ወፂ ናብራ ገዛና ቀይረዮ ኣነ እውን ተቐይረ ሕዚ ዘይኮንኩስ ካብ ዝውለድ ጀሚረ ኣብ ሓፍታማት ቤተሰብ ዝዓበኹ እየ መሲለ ደገ ምስ ከድኩ ድሕሪ ዓመት እዩ ዝኸውን ምስ ዩኤል ኣብ ፌስቡክ ተራኺብና ዘለኽዎ ዓዲ እውን ፈሊጡ ወግዕ ጀሚርና ኣነ ከም ዘይለመንኩ ሕዚ ንሱ ኮይኑ ዝልምን ይቕሬታ ግበርለይ እሞ ብሓደ ንመለስ በዲለክየ ግና ብዘይፍላጥ እዩ ኮታስ ብዙሕ ነገራት እዩ ክዛረበኒ ጀሚሩ ንዩኤል ዘለኒ ፍቕሪ ክንድፍረ ኣድሪ እኳ ትኸውን ኣይቀነሰትን ግን ከኣ ፈሪሐዮ እቲ ቀደም ዘርኤኒ ዝነበረ ንዕቐቱ ከምዚ ብኸመይ ክቕየር ክኢሉ ንምንታይ ሕዚ ከም ዘፍቅረኒ ዝዛረበኒ ንምንታይ ሽዑ ዘይኮነ ዝብል ሕቶታት ክመልሶም ኣይከኣልኩን ምናልባት ደኣ ንደገ ንምውፃእ ንዓይ መሳልል ይጥቀመኒ ኸይህሉ
يوئيل ناي بلبو لبيمو ديوس كم تقدمو زرلي مسرخبا كسواري داليو حفتخم يامو مخرخم أي قادفني